ትግራይ ትግርኝ ተዘይልኩም፣ ቃልስና ንትግራይ ነይሩ ተዘይልኩም ኢልካ ስንት ሓፍ ኮፍ ኣል። ሕጂ ዲሲ ተላዒላ ኣላ። ደቂ ኣምሓረ ንሕና ተጋሩ ኣይኮንናን ይብሉ ኣለዉ። ኩሉ ወዲ ኣከለ ጉዛይ ስፖርት መሓሪ። ንሕና ተጋሩ ኮይንና ኣይንፈልጥን ኣይንከውንን ኢና። ገብራይ out of ኣከለ ጉዛይ፣ out of Eritrea. We are Eritreans, pure Eritreans. ብጣዕሚ ዝሕጉስ እዩ። ብድሕሪ ሰንዓፈ ደቂ ኣምሓረ ተላዒላ ኣላ። ዝሃናለኩም ወዲ ጾሮና እዩ እዚ፣ ምሳይ ይነብር። እዚ ካብ ጾሮና እዩ ዝዓርክና። ሕጂ ማለት ካብ ሪኹማ ሰንዓፈ፣ መጀመርታ ሰንዓፈ፣ ሃይለ ጻዕዳ፣ ጥዑመዝጊ፣ በቃ ሰጥ ኢሎም። በቃ ሰንዓፈ ከምኡ ኢና ንፈልጦም። ክነግረኩም። ደቂ ሰንዓፈ ኣነ ዝፈልጦም ከምዚኦም እዮም። በቃ ከም ሃይለ ጻዕዳ፣ ከምዚ በቃ ምሽኪንኪን የለን። በቃ ኣብ ሰንዓፈ ለሓስሓስ የለን። በቃ ትኽ ኢሉ ይዛረብ ወዲ ሰንዓፈ። ሕጂ ሃይለ ጻዕዳ ስምዕዎ በቃ። ጥዑመዝጊ ረእይዎ በቃ። ነዚኦም ሰዓብዎም በቃ። 3 4 ዓመት ገብራይ ዋይፋይ እናበልኩም ጠፊእኹም ኢኹም እኮ። ንሕና ኣይጠፋእናን። ንሕና ኣለና ኣይከሰርናን። ኣነ ኣይከሰርኩን። ተረዲኩም? ኩሉ ኤርትራ ንኤርትራውያን ዝኣምን ወዲ ኣከለ ጉዛይ ኣይከሰረን። ኣይከሰረን። እቲ ለሓስሓስ ዝብል ምስ ትግራይ፣ ትግራይ ትስዕር፣ ትግራይ ትዕበት፣ ትግራይ ትዕወት ዝበለ ወዲ ኣከለ ጉዛይ ከሲሩ። በቃ ጠፊኡ። ዕዳ ንዕዳ ተበሊዑ። በቃ እስር ቤት፣ ወረቐቱ ተበላሽዩ። እሱ እዩ እኮ ጠፊኡ። ንሕና ኣይጠፋእናን። ተረዲኩም? ከምቲ ኣቶ ፕረዚደንት ኢሳያስ ኣፈወርቂ ዝብሎ ኣይከሰርናን። በቃ ኣይተሰዓርናን ኣይከሰርናን። ሕጂ ግን ብዙሓት ናብ ልቦም ምለሱ ኣለዉ። ንሕና ኸዓ ኩሉ ሻዕ እንታይ ኢና ንገብር? ነቲ ሰብ ንሓቕፎ። በቃ ሓደ ሰብ ተተጋግዩ ትእርሞ። ተተመሊሹ ኸዓ ተጋግየ ተዓርየ ኣለኹ ተይሉካ ኸዓ በቃ ትቕበሎ። ሕጂ ኣነ እንታይ ነቲ መንእሰይ ናይ ኣከለ ጉዛይ ዝላብዎ፣ በቃ እስኹም ንፉዕ ኣፈነንያ ኣብዚ ሚድያ ድለዩ። ተረዲኩም? ስያን ዝብለኩም፣ ንዓይ ውሰዱኒ ወይ ንኩስቶ ውሰድዎ ወይ ገለ ይብለኩም የለኹን። ግን እቲኦም ንዓና ዝውክሉና፣ ንዓና ኣከለ ጉዛይ ወፂኦም ዝውክሉና ኣብዚ ሚድያ መነ መን እዮም እዞም ሰባት? ክፍተሽ ኣለዎም። ካበይ እዮም እዚኦም? እንታይ እዮም ዝደልዩ? ኣንስቶም ካበይ እየን? እንታይ እዩ ስነ ሓሳብ ናይዞም ሰባት? ክንፈልጥ ኣለና ንሕና መንእሰያት ናይ ኣከለ ጉዛይ። ስልካ ኣይኮነን እኮ ከም ድላይካ ወፂኻ ኣከለ ጉዛይ እናበልካ። ኣከለ ጉዛይ እኮ ገጂፍ መሬት እዩ። ብዙሕ ሰብ ዝነብረሉ ህዝቢ፣ ብዙሕ ዘለዎ መሬት እዩ። ሕጂ እቲ መንእሰይ ኣነ እንታይ ኣስተውዒለ፣ ብዙሕ ንኡስ ወለዶ ናይ ኣከለ ጉዛይ ወላ ሓንቲ ኣፍልጦ የብሉን። ጆን ዘ ብሬን ስእሊ ይገብሩ፣ ሙሴ ተስፋ ሚካኤል ይብሉ፣ ዮናስ ስብሓቱ ይብሉ፣ ገለ ይብሉ። መን እዮም እዞም ሰባት? ተወልደ ኢዮብ። መን እዮም እዞም ሰባት? እንታይ እዮም ገይሮም እዞም ሰባት? ኣይፈልጡን እዮም። እዚኦም ትግራይ ትስዕር፣ ትግራይ ትዕበድ ኣይበሉን። ከምኡ ዓይነት ሰባት ኣይነበሩን እዚኦም። ተረዲኩም? ሕጂ ብዛዕባ ኣባ ትምህር፣ ባሕቲ ሓጎስ ገለ ትምህርቲ የድልየኩም እዩ። ሰፊሕ ትምህርቲ ክትመሃሩ ኣለኩም። ምእንቲ ጽባሕ ንግሆ ከም ኣብርሃም ከሰተ መሓሪ ተማሂርኩም፣ ፈሊጥኩም፣ ወጺኹም ክትዛረቡ ብሰልፍ ኮንፊደንስ ክትመሃሩ ኣለኩም፣ ከተንብቡ ኣለኩም። በቃ። እዚ ነቲ መንእሰይ ናይ ኣከለ ጉዛይ ዝላብዎ እዚ እዩ። ተዘይሰሚዕኹም ኸዓ ከምቲያ ዘለኹማ ተቐጺልኩም ገብራይ ዝበለኩም ተጌርኩም እስር ቤት፣ ዕዳ፣ በቃ ጸገም እዩ ጥራሕ በቃ እቲ ህይወትኩም ክኸውን። ኤዱኬትድ ወዲ ኣከለ ጉዛይ ንገብራይ ይስዕቦን እዩ ፍጽም። ዝኾነ ዝተምሃረ ወዲ ኣከለ ጉዛይ ቁሩብ መጽሓፍቲ ዘንበበ ንዋይፋይ ወይ ንገብራይ ኣይስዕቦምን እዩ። በቃ ብጠቕላላ ካብኦም እዩ ዝርሕቅ፣ ይሃድም ካብኦም። ስለምንታይ ሓደ ዝብለካ ሰብ ህረም ኣብ ምዕቡል ዓለም ፖሊስ ህረም ሰብ ህረም ዝብለካ ካብኡ ክትሃድም እዩ ጥራሕ ዘለካ፣ ክትርሕቅ እዩ ዘለካ። በቃ ኢድካ ክትስሕብ ኣለካ። ሕጂ ግን እቲ ብዙሕ ስለ ዘይተምሃረ ጸገም እዩ። ትምህርቲ ተምሃሩ፣ ኣንብቡ፣ መጽናዕቲ ግበሩ፣ ኤዱኬሽን፣ ስኩል ፕሮጀክት እተዉ። ኣብ ጀርመን ኣለኹም ተኾይንኩም ብጆብ ሰንተር መገዲ ትምህርቲ ኣሎ፣ ኤዱኬሽን ፕሮግራምስ ኣሎ፣ መጽሓፍቲ ኣንብቡ። Macht irgendwas, lest, lernt። ተረዲእኩም? ምሳይ ስኢልኩም ክትሓላለኹ ይብልኩምን። ጀርመን ተወሊዱ እንታይ ይፈልጥ ገለ፣ ኣነ ብዙሕ ይፈልጥ እየ። ስለምንታይ? ስለ ዘንብብ። ምንባብ፣ ኣነ ምንባብ ይፈቱ እየ። ተረዲእኩም? ምንባብ ስለ ዝፈቱ ኣነ ኩሉ ሻዕ ኣብ ጽቡቕ መገዲ ኣለኹ። ብዛዕባ ሃገረይ ብዙሕ ይፈልጥ ካብ መጽሓፍቲ። በቃ ኣነ ገብራይ ክሰምዖ ወይ ንገይ ስቱድዮ የድልየኒን እዩ። ተረዲእኩም? የድልየኒን እዩ። ስለምንታይ? መፅሓፍቲ ኣሎ እኮ። መፅሓፍቲ መን ይፅሕፎ? ምሁር። ናይ ምሁር ትምህርቲ ይሕሸካ ወይ ናይ ሓደ ትራክ ድራይቨር? ካብ ሊስትሮ ክትመሃር ትደሊ ወይ ካብ ሓደ ፕሮፌሶር? ሕጂ ኣነ እንታይ ይብለኩም ኣለኹ እሞ ንዓኻ ክንሰምዕ፣ ኖ፣ ንዓይ ክሰምዕ ይብልካን፣ ንዓይ ክሰምዓኒ ይብልካን። ከማይ ወፂኻ ተዛረብ እሞ መጀመርታ። ሽዑ ንሕና ክልቴና ኢሂን ሚሂን ንበሃል። ገብራይ ምስ ዝኾነ ሰብ ኣይዛረብን እዩ። ገብራይ ሕጂ ንዓይ ኢንተርቪው ከምፃኒ ኣይክእልን እዩ። ስለምንታይ? ኣነ ርእሰይ ፊኖ እየ፣ በሊሕ እየ፣ ሕቶ ይሓትት፣ ብዙሕ ታሪክ ይፈልጥ፣ ትውልዲ ይፈልጥ፣ ወለዶ ይፈልጥ፣ ሂስትሪ ይፈልጥ። ከመይ ገይሩ ምሳይ ክዛረብ ሱ? How is this possible? ኢንግሊሽ ይዛረብ፣ ጀርመን ይዛረብ፣ ትግርኛ ይዛረብ። ከመይ ገይሩ ምሳይ ክዛረብ ሱ? ዋይ? ገብራይ ሓደ ከምኡ ዝመስል ዓሻ እዩ ዝደሊ። ምስኡ ኮይኑ በቃ ወ ተጋሩ ኢና፣ ኩላትና ተጋሩ ኢና፣ ካብ ትግራይ ኢና መፂና፣ ኩላትና ኣብ ኣክሱም ኢና። ከምዚ ዝብል ሱ በቃ ኮፍ ኢሉ። ሃላይ። ንሕና ካብኡ ኣይኮናን መፂና፣ ንሕና ካብ ስዋኪን በለውን ከለውን ንበሃል ህዝቢ ፍርቆም ደቂ ሰራየ ደቂ በለው እዮም ክነግረኩም። ንዓይ ከም ወዲ በለው ካብ ተጋሩ ደቂ ሰራየ ንዓይ ቆርቡኒ ክነግረኩም። ካብ ተጋሩ ሓቂ ክነግረኩም ሎማዓንቲ ሰራየ ፍርቆም 50% ደቂ በለው እዮም። በቃ ፍርቆም። ትምዛዕ ዝበሃል መሬት ኣሎ ኣብ ሰራየ፣ ደቂ መሓመድ ጻዕዳ እዮም እዚኦም ንባዕሎም። ሸመዲን ጓል ሓመድ ጻዕዳ ትበሃል ንሰራየ ወሊዳቶም ይበሃል። እዚኣ መን እያ? ጓሉ ናይ መሓመድ ጻዕዳ እያ፣ ጓሉ። ጓሉ እያ ናቱ። እዚ ንዓኹም ገብራይ ኣይነግረኩምን እዩ ብፍጽም። እሱ ፈሊጡ ብለኩም ነይሩ፣ ሰበይቱ ሰራየ እያ። ሕጂ ትግራይ ምስ ከደ እንታይ ኢሉኩም? ሰበይቱ ትግራወይቲ እያ ኢሉኩም። እሲ እቲ ሓቂ። ወላ ሓንቲ ምትእስሳር ናብ ሰራየ የብሉን እሱ። ትግራዋይ፣ ጭው ዝበለ ትግራዋይ እሱ። እቲ ገዝኡ ብምልእታ፣ እቶም ስድራ ብምልኦም፣ ሰበይቱ፣ ንሱ፣ በቃ ኩሎም ተጋሩ እዮም እዚኦም። ዝኣተዉ፣ ኣብ ሰራየ፣ ኣብ ኣከለጉዛይ ዝነብሩ ተጋሩ ኣለዉ፣ ደቂ ኣርብዓ። ሕጂ ንዓና ስምዑና፣ ኣነ ነግረኩም ኣለኹ። ሰራየን ኣከለጉዛይን ምትእስሳር ናትና ከምዚ እዩ። በቃ ንሕና ከምዚ ብወለዶ ንራኸብ ኢና። በቃ ኣከለጉዛይ ፍሉይ ሕብረተሰብ ኣይኮነን። ንሕና ምሕዝና ኣለና። ሕጂ ደቂ ሰገነይቲ ምስ ቤት ኣስገደ ዘለዉ ትግረ ምትእስሳር ኣለዎም። ተረዲኩም? ምትእስሳር ኣለዎም። ሰገነይትን ትግረን። ከምኡ ድማ ደቂ መሓመድ ጻዕዳ ንሕና ኣብ ቴድረር ዘለና ምትእስሳር ኣለና ናብ ቤት ማኻ ኣስመራ። ተረዲኩም? ሕጂ እቲ ኣከለጉዛይ ብተጋሩ ይምራሕ ኣሎ ኣብዚ እዋን። ተረዲኩም? ብተጋሩ ምራሕ ኣሎ። ንሕና ኸዓ ናብ ኢድ ኤርትራውያን ክንመልሶ ኢና ደሊና ዘለና። ሕጂ እቲ ኤርትራዊ ንፉዕ ወፂኡ ይዛረብ ዘሎ ወዲ ኣከለጉዛይ መን እዩ ኣብዚ ሰዓት ተኢልና? መሓሪ ሽሙ። መሓሪ። ሕጂ ንመሓሪ ስፖርት ክንገብሮ ኣለና። ኩላትና ደቂ ኣከለጉዛይ ሃገራውያን፣ ኣብቲ መለይ ዘለኹም ደቂ መለይ፣ ሰማያዊት ባንዴራ ተጠቕሊልኩም ትጎዩ፣ ኩላሃትኩም ምስ መሓሪ በቃ ደው በሉ። We stand with መሓሪ። በቃ መሓሪ ስፖርት ንገብሮ። ኩሉ ሓፋሽ ህዝቢ ኤርትራ ከማን ካብ ዝኾነ፣ ኣነ ስለምንታይ ኣከለጉዛይ ይብል ኣለኹ? ንባዕለይ ወዲ ኣከለጉዛይ ስለ ዝኾንኩ ብኣቦይን ኣደይን፣ ከምኡ ድማ ኣከለጉዛይ ቀንዲ ካብ ኩለን ኣውረጃ፣ ንሕና ኣብ ዞባ ኢና በፂሕና ዘለና፣ ግን ደሓን ብኣውረጃ ንሂድ እስኪ፣ ካብ ኩለን ኣውረጃ ኣብ ስደት ዝዓበየ ክሳራ ዝረኸበት መንእሰይ፣ እቲ መንእሰይ ናይ ኣከለጉዛይ። በቃ ካብ ደቂ ኣከለጉዛይ ንላዕሊ ዝተኣሰረ የለን። ካብ ደቂ ኣከለጉዛይ ንላዕሊ ኣብ ዕዳ ዝተኣተወ የለን። በቃ ካብ ደቂ ኣከለጉዛይ ንላዕሊ ወራቱ ዝተበላሸወ መንእሰይ ኣብ ስደት የለን። በዚ ኣጋጣሚ ክነግረኩም ይፈቱ ደቂ ዓበይቲ። ብሰንኪ መን እንተኢልና፣ ብሰንኪ ዋይፋይ፣ ገብራይ፣ ገይ ስቱድዮ፣ ከምኡ ድማ ክፍሎም፣ እዚ ዋጣ፣ እዚኦም ኣርባዕተ ንምንእሰይ ኣከለጉዛይ ኣጥፊኦሞ። ኣርባዕተ ነጥቢ። በዚኣ ኢለ ክዛዝማ ይደሊ። ተረዲኩም? በቃ። Thank you ወዲ ዓሰብ ሓወይ። ሕጂ ንሕና ምስ ኩሉ ኤርትራዊ ብሓበራ ኢና ንሰርሕ። ተረዲኩም? ኣነ ሃገራዊ እየ። ተረዲኩም? ግን እታ ኣከለጉዛይ ክትጸሪ ኣለዋ። እቲ መንእሰይ ናይ ኣከለጉዛይ ክበራበር ኣለዎ። በቃ ሕጂ ነቲ መንእሰይ ናይ ኣከለ ጉዛይ ቀንዲ ክርድኦ ዘለዎ ነገር እንታይ እዩ? ኣከለ ጉዛይ ጫፍ ናብ ትግራይ ዘሎ ህዝቢ ኣሎ፣ እቲ ጫፍ ዝነብር። ከምኡ ድማ ኣብ ውሽጢ ንላዕሊ ገጹ ዘሎ ኣከለ ጉዛይ ኣሎ፣ ኣከለ ጉዘታይ። ሕጂ እቶም ቀንዲ ኣፈነኒ ኣብዚ ሚድያ ዝሰርሑ ዘለዉ ኩሎም ካብቲ ጫፍ ዝመጹ እዮም። እቲ ጫፍ፣ ካብቲ ቦደር፣ ግሬንሴ፣ ዶብ፣ ካብቲ ዶብ ከባቢ ዝመጹ እዮም ነዚ ሚድያ ብሽም ኣከለ ጉዛይ ቆጻጽርዎ ዘለዉ። እዚኦም ሕጂ መብዛሕትኦም ካብ ክልተ ዝውለዱ ኣንስቶም ተጋሩ፣ ኣንስቶም ኢትዮጵያውያን፣ ከምዚኦም በቃ፣ ከምዚ ዓይነት ሰብ እዮም። ኣንድነት ዝኣምኑ፣ ትግራይ ትግርኒ፣ ዓባይ ኢትዮጵያ፣ በቃ ከምዚ ዝኣምኑ ሰባት እዮም። እዚኦም ነቲ ሚድያ ሒዞሞ ኣለዉ። በቃ እዚኦም እዮም ሒዞሞ ዘለዉ። ሕጂ እቲኦም ንሕና ካብ ውሽጢ ኣከለ ጉዛይ ንመጽእ፣ ካብቲ ላዕሊ ኣከለ ጉዛይ፣ ካብቲ ሴንተር፣ ሕጂ ንሕና እቲ ናትና ግዜ መጺኡ ኣሎ። We have to turn the flip። ተረዲእኩም? ሕጂ ፍሊፕ ክንገብሮ ኣለና። ፍሊፕ። እቲ ሚድያ ኣብ ኢድ ደቂ ምሓረ፣ ደቂ መዓይኒ፣ ደቂ ዘገነይቲ፣ በቃ እዚኦም ሰለስተ ነቲ ሚድያ ናይ ኣከለ ጉዛይ ክቆጻጸርዎ ኣለዎም። ግን ደቂ ባት ክኾኑ ኣለዎም። ሃ ኣብኡ ሃማን ኣለዉ ተጋሩ ዝነብሩ ደቂ ኣርብዓ ኣለዉ። ዓዲ ቀይሕ ርእሲ ከተማ ናይ ኣከለ ጉዛይ እያ፣ ግን ንፉዕ ፖለቲካ ናይ ብላን ዓዲ ቀይሕ ወዲ ባት ኣይብላን። ውፉይ ወዲ ዓዲ ቀይሕ ኣይኮነን፣ ወዲ ባት ናይ ዓዲ ቀይሕ ኣይኮነን። ሊስትሮ ይሰርሕ ነይሩ ኣብኡ፣ ሰራሕተኛ እዩ ኣብኡ። ዓዱ ኦፊሻሊ በቲ ናቱ ቤተሰብ ንሕና ሰማዕናዮ ጾሮና እዩ። እቲ መበቆል ዓዱ ጾሮና እዩ። እንጂ ወዲ ዓዲ ቀይሕ ኣይኮነን። ካልእ መን ኣሎ ንፉዕ ወዲ ዓዲ ቀይሕ እስካ ኣምጹለይ ሚድያ ክነጥፍ ዝኽእል መን ኣሎ? የለን። እቲ ሓደ መን እዩ? ቱፓክ። ቱፓክ ግን ናይ ገንዘብ ስለ ዘይኮነ፣ ናይ ረብሓ ስለ ዘይኮነ፣ ቱፓክ ሕጂ ንኩሉ ሰብ ነናቱ ክትህቦ ኣለካ። ቱፓክ ሕጂ ገንዘብ፣ ራእይኒ፣ ስምዑኒ፣ ከምዚ በቃ ወፂኡ ኣብ ኩሉ ክሰኣል፣ ናብ ኩሉ ክኸይድ፣ ከምዚ ስለ ዘይደሊ፣ ሰብ እንታይ ሽም እዩ እሱ? ሰብ መጥቀል እዩ። ትሕትና ኣለዎ፣ ትሑት እዩ። ቱፓክ ዳይሬክትሊ ይዛረብ፣ ሓቂ ይዛረብ እዩ። ሕጂ ብኡ ይፍቶኒ። ሓፋሽ ህዝቢ ንሓደ ሎቕማጽ፣ መደናገሪ፣ ስጋ በቃ ሃለውለው ዝብል፣ ኮለል ዝብል፣ በቃ መልሓሱ ከምኡ ዓይነት ሰብ እዮም ዝደልዩ። ስለምንታይ? ስለ ዘይተማሃሩ። ጓሳ ከምኡ እዮም። ሓደ ጥዑም ዛረባ ዝዛረብ፣ ከምዚ መዓር ዝኽቦም እዮም ዝደልዩ ጓሳ። ከምዚ ትኽ ኢሉ ዝዛረቦም፣ በቃ ሓቂ ዝነግሮም ይፈትዎን እዮም። ብኡ እዮም ኮኑ ጆን ብላክ እሲሮሞ። ጆን ብላክ ሃማ ረእይዎ፣ ትኽ ኢሉ ይዛረብ በቃ። እቲ ዝሓስቦ ስኢሉ እዩ ዘዛርቦ በቃ። ሕጂ ብኡ ተኣሲሩ። ነጊርናዮ ኢና። ኣነ ጆን ብላክ ብዙሕ ግዜ ነጊረ እየ። ተጠንቀቕ። ዝገብሮ ዘለኻ ክእስሩኻ እዮም፣ ከጥፍኡኻ እዮም ኢለ እየ። ሰምዐን። ተኣሲሩ። ሕጂ ቱፓክ ሃማ ኣሲሮሞ እዮም እኮ፣ ተኣሲሩ ነይሩ እኮ። ቱፓክ። እቲኦም ሓቂ ዝዛረቡ ኩሉ ሻዕ ይእሰሩ። ተረዲኦም? ኩሉ ሻዕ ይእሰሩ። እቶም ሓሰውቲ ኸዓ በቃ ኩሉ ይሰኣሉ፣ በቃ ይጓዓዙ፣ ትግራይ ይኸዱ፣ በቃ ኣነ ወዲ ዓዲ ቀይሕ ይብሉ፣ ዓዲ ቀይሕ ከይሃለዉ፣ በቃ ይሕስዉ። ሕጂ እዚ ነገር እኮ ይቅሬታ ስዕ ዘለኹ፣ እዚ ነገር ስለምንታይ ይጋጠም ክእል ነይሩ ተልና፣ እቲ ጓሳ በቃ፣ እቲ ጓሳ እዩ እኮ ጸገም ኮይኑ ዘሎ። ጓሳ እኮ ኩሉ ሳዕ ሽግር እዩ። ጓሳ እቲ ናይ ጓሳ ስራሕ ተገዲፍዎ ናብ ካልእ ነገራት ተኣትዩ፣ እቲ ነገር ኩሉ ሻዕ ፋሕ ክብል እዩ። በቃ ፋሕ እዩ ዝብል እቲ ነገር። ሕጂ ጓሳ ኣብቲ ናይ ጓሳ በቃ ኣብ ኣውሮፓ ሃማን ናይ ሕርሻ ቦታ ኣሎ እኮ ኣብ ኣውሮፓ። ኣብ ኣሜሪካ ናይ ሕርሻ ቦታ ኣሎ። ሕርሻ ክትሰርሑ ክእሉኹም፣ ሓረስቶት ክትኾኑ ክእሉኹም። እቲኦም ሙሉእ ህይወትኩም ጓሳ ዝነበርኩም፣ ኣቦኹም ጓሳ፣ ኣቦሓጎኹም ጓሳ፣ እስኻ ንባዕልኻ ኣብ ኤርትራ ጓሳ፣ ኣብኡ ትረፍ። ሰብ ኩሉ ሻዕ እቲ ዝለመዶ ክገብር ኣለዎ። ካብቲ ዘይትፈልጦ ነገር ተኣቲኻ ትጠፍእ፣ ካብ ኣብኡ ኣቲኻ ትጠፍእ፣ ኣብቲ ትፈልጦ። በቃ ኣብኡ ክትለምዕ፣ ክትምዕብል፣ ክትብርትዕ፣ ናይ ጓሳ ትካል ክትከፍት፣ ኮሚደረ ክትሸይጥ፣ ባናና፣ ፉርታ፣ ኣብ ኣውሮፓ ከምኡ ይሕሸካ። ሕጂ ረእይዎ፣ ዮናስ ውሰድዎ። እዚ ኣቦና ዮናስ፣ ባባ ዮናስ፣ ምሳይ ዝሓለፈ ግዜ ስኢሉ ምሳይ ሃላለኽ ዝነበረ፣ እንታይ ኢኻ ትብሎ ነዚ? በቃ ኣብኡ ሃሎ ሞይቱ ዘሎ ሰብ፣ ግን ንዑ ረእይዎ፣ ሕጂ ካብኡ ተማሃሩ። እሱ ጓሳ እዩ። ኣቦኡ ጓሳ፣ ስድራ ቤቱ ጓሳ። ኣብ ጀርመን መጺኡ፣ ኣብ ዘየድልዮ በቃ ህይወት ኣትዩ። ሕጂ ረእይዋ መጨረሽታ ኣብ ሓንቲ ንእሽቶ በቃ ሸላ ተሪፉ፣ ኩሉ ጭሕሙ ጻዕዳ፣ ጨጉሩ ጻዕዳ፣ በቃ ዕቡድ ይመስል። እንዳቢስታ ገይሩ በቃ ኣብኡ ሙሉ መዓልቲ ዓራቱ በጢሉ ይዛረብ። ስለምንታይ? ናብቲ በቃ ዘይድልዮ ስለ ዝኣተዎ። ኣብ ኤውሮፓ መፂኡ፣ ጀርመን መፂኡ፣ ኣብ ናይ ሓረስታይ ናይ ጀርመን ዘለዉ ሓረስቶት ኣብኡ ተመዝጊቡ፣ ያ ኣምፂልኩም ነይሩ። ሓደ ወዲ ኣብ ስዊስ ሓረስታይ ተማሂሩ፣ ምስ ሓደ ሓረስታይ ይነብር ነይሩ። ሓረስታይ ተማሂሩ፣ ኤርትራዊት ጓል ሒዙ ወሊዱ ገዲፋቶ ከይዳ፣ ዓሻ ስለ ዝኾነት። ኣነ ምስ ሓረስታይ ክነብር ኣይደልን ኢላ ከይዳ። ሳያ ዓሻ፣ እሱ ንፉዕ ተማሂሩ። እሱ ምናልባሽ ኣቦኡ ሓረስታይ ነይሩ፣ ኣባሓጉኡ ሓረስታይ ነይሩ። ኣብዚ መፂኡ ሓረስታይ ተማሂሩ። ሎማዓንቲ ፅቡቅ ነብር ኣሎ ዝወዲ። ዮናስ ሃዝ ባባ ዮናስ ፖለቲካ ጀሚሩ። ኣቦኡ ሓረስታይ፣ ኣባሓጉኡ ሓረስታይ። እሱ ከመይ ገይሩ ፖለቲካ ንኸውን? ሕጂ ፖለቲካ ጀሚሩ፣ ሎማዓንቲ ረእይዎ፣ ኩሉ ጻዕዳ ኮይኑ፣ በቃ ጨጉሩ ጻዕዳ፣ ጭሕሙ ጻዕዳ፣ ዳቢስታ ገይሩ፣ ኣብታ ገዝኡ ተዓሺቡ፣ በቃ ናይ ጀርመን ኣብዛ ጨርቂ ገይሩ፣ ከምዚ ይብል፣ በቃ ኣብኣ ኮፍ ኢሉ። በቃ ኣብኣ እንታይ ኮይኑ ተሪፉ? በቃ ትሩፋ ኮይኑ ተሪፉ። ሽዑ ምሳይ ምስ ወዲ ጀርመን፣ ምስ ኣብርሃም ኸዓ ይሃላለኽ። ምሳይ ይሰሓሓብ። ኣነ እንታይ ገይረ ነዚ ሰብኣይ? እንታይ በዲለ? ቡን ከስተየካ ከማን ኢለ ንዑ። ኣነ ኣብ ሽቱትጋርት ኣለኹ ሕጂ። ሽቱትጋርት እዮም ትረኽቡኒ ንዓይ። እምባ፣ ኣነ ወዲ ሽቱትጋርት እየ እኮ። ሕጂ ኣብኡ እየ ነብር እኮ። ኣብቲ ከተማ እሱ ዘሎ ኣነ ኣብኡ ነብር። ኣነ እኮ ቢርገርማይስተር እየ። ኣብቲ ከተማ እኮ ሓላፊ እየ። ኣብቲ እንታይ ሽሙ እየ ሰርሕ። ኣብቲ ኦፊስ ለኒ እኮ ኣብቲ ናይ ሽታት። ክፃወተኩም ደለ። ኣብቲ እስር ቤት ናይ ሽቱትጋርት ኣብኡ ከማን ተኣሲረ ነይረ። ኣብቲ እስር ቤት ኦፊስ ኣለኒ። ግን ደሓን። ሕጂ ካብኡ ተማሃሩ ካብ ሰብኣይ። ንዓይ ግን ኣቦይ ካድረር ናይ ህዝባዊ ግንባር ነይሩ። ኣቦይ ካድረር ናይ ህዝባዊ ግንባር። ካድረር። ሕጂ ንዓይ እዚ እኮ ኣብ ደመይ እዩ፣ ኣብ ዓጽመይ እዩ። እቲ ኣነ ሰርሖ ዘለኹ ስራሕ እኮ ኣብቲ ደመይ እዩ፣ ናተይ ስራሕ እዩ እዚ። በቃ ንዑ ተፈጢረ። ፖለቲካ ናይ ኣነ። ዋይፋይ ንዓይ ወላ ሓንቲ ባምቡላ እዩ ዋይፋይ። ዋይፋይ ምሳይ ክዛረብ፣ ንሕና ክልቴና ዲስካሽን ተገርና ምስ ዋይፋይ፣ እሱ በቃ ኩሉ ፖለቲካ ገዲፍዎ፣ በቃ ኮሚደረ ክሸይጥ እዩ። ኣብ ሆላንድ ኮይኑ ኮሚደረ ክሸይጥ እዩ። ኣነ ጀርመን ይዛረብ፣ ኢንግሊሽ ይዛረብ፣ ትግርኛ ይዛረብ፣ እንታይ ዘለኹም ካባይ? ሕሙማት ኢኹም ንስኹም፣ ጥዑያት ኢኹም። ኮካይን ድዩ ስሕቡ ድዩ ትውዕሉ? እንታይ ጸገምኩም? ኮካ ኣነ ኣይፈልጥን እየ። ሕጂ ፋሕ ብትን ክእትወልኩም እየ ኣነ ንዓኹም። ናተይ ስራሕ እኮ ከምኡ እዩ። ስምኩም ኣቦይ ስለ ዘይትፈልጥዎ፣ ታሪኽ ኣቦይ ስለ ዘይትፈልጥዎ፣ ንዓይ ትፈልጡኒ ኢኹም። ኣነ እስካብ ሕጂ ከምታ ንግሆ ዝበልኩኹም በዚኣ ሰሪሐ፣ በዚኣ ትሪእዋ ኣለኹም እዚኣ፣ በዚኣ ምሳኹም ሰሪሐ። ሕጂ እዚኣ ክትመጽእ እያ። እዚኣ ተመጽያ ግን ጌም ኦቨር እዩ። ከምቲ ኢሳያስ ዝብሎ ጌም ኦቨር። ተረዲኩም? ኣኮሎ ግዛይ ንዓይ ከምዚ ጎፋና ሓምሊ መብልዒ ቦታ እዩ። ኣኮሎ ግዛይ። ንሕና ብዛዕባ ምልእቲ ኤርትራ ኢና ንሓስብ። ደቂ መሓመድ ጻዕዳ። ፍርቂ ሳራየ 50% ደቂ በለው እዮም። ቤተሰብና እዮም። ሽመዲን ጓል ሓመድ ጻዕዳ ንሳራየ ወሊዳቶም። እሳ ኸዓ ናይ መሓመድ ጻዕዳ ጓሉ እያ። በቃ፣ ንሕና ብኣ ንዛዝማ። እዚ ገይ ስቱድዮ ዮዘፍ ገብረ ህይወት ካበይ መጺና ንፈልጥና እኮ። ቱርኪ ይኸውን፣ ፓኪስታን ይኸውን፣ ንሕና ይንፈልጥና። ተረዲኩም? ንሕና ይንፈልጥና። ካበይ መጺኦም እዮም ሰባት ንሕና ይንፈልጥን ኢና። ገይ ስቱድዮ፣ ዋይፋይ፣ ሰልጠነ ድርባይ ካበይ መጺኦም ንሕና ይንፈልጥና። ቱርኪ ይኾኑ፣ ሳውዲ ዓረብ ይኾኑ፣ ዝኾነ ሰብ እኮ ቋንቋ ክመሃር ክእል እዩ። ኣነ ኣብ ጀርመን ተወሊደ ዓብየ። ፐርፌክት ጀርመን ይዛረብ። ንዓይ ብቴሌፎን ሕጂ ጀርመናውያን ዛረቡኒ እንተኾይኖም ብቴሌፎን፣ ኣነ ጸሊም ከም ምዃንኩ፣ ኣፍሪካዊ ከም ምዃንኩ ኣይርድኦምን እዩ። ብቴሌፎን ጀርመናዊ ምሳይ ይዛረብ ተኾይኑ፣ ብናቶም ላዣ፣ በቲ ናቶም ዲያሌክት፣ ተደልየ ብናይ ባየርን ይዛረብ፣ ተደልየ ናይ ባደን ቪርትንበርግ ይዛረብ፣ ተደልየ ናይ ሳክሰን ይዛረብ፣ ዲያሌክት ሃማ ናቶም ይኽእሉ እየ። ልክዕ ከምቲ ወዲ ባት ከምኡ ጀርመን ኣነ ይዛረብ። ከመይ ገይሮም ይፈልጡ ሕጂ ካበይ ኣነ ተዘይሪኦምኒ? ሕጂ ከምኡ ሕሰብዎ። ዋይፋይ ካበይ ንሕና ንፈልጥና። በቃ ኣነ ኣብ ዓዲ ቀይሕ ሓቲተ፣ ፈቲሸ፣ መርሚረ፣ ዓዲ ቀይሕ ኢሎምኒ ኣይኮነን። ሊስትሮ ይሰርሕ ነይሩ፣ ካበይ መጺእና ንፈልጥን ኢና። ሕጂ ጾሮና ኢሉ እቲ ቤተሰቡ። ዓዲ ሌፋይ፣ ዓዲ ሌፋይ ጾሮና እዩ፣ ጫፍ እዩ፣ በረኻ እዩ። ከምዚ ኣነ እቲ ዓዲ ክጸርፎ ኣይደልን እየ፣ ግን በረኻ እዩ በቃ። ከምዚ ገረብ ዝመልአ ቦታ እዩ። ሕጂ ካብኡ እቲ ዓዲ ኢሎም። ኣብኡ ኸዓ መልኣኽቲ ሰዲድና ናብ ጾሮና፣ ሓደ ወዲ ጾሮና ወጺኡ ተሪኢኹሞ፣ ንእሽቶ ቆልዓ እንታይ ኢሉ፣ ጾሮና ኣይኮነን፣ ውፋይ ጾሮና ኣይኮነን፣ ውፋይ ካብ ኣስመራ ኢሉ ናብ ኣስመራ ሰዲድዎ እሱ ኸዓ። ተረዲኩም? ንሕና ካብ ዓዲ ቀይሕ ናብ ጾሮና ንሰዶ። እቶም ደቂ ጾሮና ኸዓ ካብ ጾሮና ናብ ኣስመራ ይሰድዎ። እሞ ሕጂ ደቂ ኣስመራ ንገሩና። ኣብ ኣስመራ ዝኾነ እዩ ዝነብር በቃ። ዝኾነ ዓዲ ዘይብሉ በቃ ወዲ ኣስመራ እዩ ዝኸውን። ከምኣ እያ በቃ እዛ ጉዳይ ኮይና ዘላ። እምባ። ንሕና እኮ ደቂ መሓመድ ጻዕዳ ቤተሰብ ኣለና ኣብ ቤት ማኻ። ቤት ማኻ ደቂ መሓመድ ጻዕዳ እዮም፣ ኣሕዋትና እዮም፣ ደቂ በሎ ኮሎ እዮም ቤት ማኻ። ተረዲኩም? እዚኦም እዮም ደቂ ባት። ኣብ ኣከሎ ግዛይ ሃማ ነዚኦም መሬት ክንህቦም ኢና። ክነግረኩም። እዚኦም እዮም ደቂ ባት። እዛ ዓዲ እኮ ኤርትራ ደቂ ባት ኣለዋ፣ ኣጋይሽ ኣለዋ፣ ደቂ ባት ኣለዋ። ዝመጹ ኣለዉ፣ ኣብኡ ዝተፈጠሩ ኸ ኣለዉ። እዚ ክፈልጡ ኣብ ዝኾነ ሃገር፣ ኣብ ጀርመን ዝመጹ ኣለዉ፣ ኣብ ጀርመን ዝተፈጠሩ ኣለዉ። እዚ ኣብ ኩሉ ሃገራት እዩ ዘሎ እኮ። ኣብ ኣሜሪካ ኣብኡ ዝተፈጠሩ ኣለዉ፣ እቶም ኢንዲያና ዝመጹ ኣለዉ፣ በዓል ትራምፕ። ሎማዓንቲ ትራምፕ ይመርሓ ኣሎ እቲ ሃገር። ትራምፕ ግን ወዲ ባት ኣይኮነን። ርዳእኩም ኣሎ? ኢሳያስ ወዲ ባት እዩ። ህዲ እዞም ደቂ ኣርባዓኻ ንኢሳያስ በቃ ከውድእዎ ደልዮም። ተጋሩ ንኤርትራ ክመርሕዋ። እምባ፣ ሕጂ ተሪኢኹሞም በዓል ዋይፋይ፣ በዓል ሰልጠነ እንታይ ስትራቴጂ ኣለዎም? ብብዝሒ እንታይ ይብሉ? ኢሳያስ ትግራዋይ እዩ ይብልኹም። ንባዕሎም ተጋሩ እናሃለዉ ኢሳያስ ትግራዋይ ይብልኹም። ኢሳያስ ወዲ ባት እዩ፣ ወዲ ጸሎት እዩ። ጸሎት ሓማሴና እዩ ኢሳያስ። ተረዲኩም? እሶም እዮም እቶም ተጋሩ። ጌም ይጻወቱ ኣለዉ። ክዳኩም ኣሎ ኤርትራውያን። ሕጂ ኣብዚ ምስትውዓል ከድልዩ፣ በቃ ንሕና ስራሕና ንሰርሕ ኣለና፣ ነቲ ሰብ ነንቅሖ ኣለና። ኣብዚ ቲክቶክ ትሪእዎ ኣለኹም። ንሕና ንብል ዘለና ዘለና። ሕጂ እቲ ንሕና ንብል ዘለና ዘለና እንታይ እዩ፣ ክቡራት ኣሕዋት? ኣከሎ ግዛይ፣ ደቂ ኣከሎ ግዛይ ናትኩም ኣፈነንያ፣ እቶም ናትና ኣፈነንያ ቼንጅ ክንገብሮም ኣለና። ሕጂ ቼንጅ ኣብ ኩዕሶ ባየርን ሚንቸን ተሪኢኹሞ፣ ሕጂ ሌቫንዶቭስኪ ቀደም ኣብኡ ጻወት ነይሩ። ሌቫንዶቭስኪ ሕማቅ ጻወት ኮይኑ እንታይ ይገብሩ? የውፅዎ፣ ቼንጅ ይገብሩ፣ ሓድሽ ስትራይከር ይእትዉ፣ ሓድሽ ስቱርም ካልእ ይጻወት። ሕጂ ከምኡ ዋይፋይ ሕማቅ ስራሕ ሰሪሑ። በቃ ደቂ ኣከሎ ግዛይ ኖ፣ ንሕና ተጋሩ ኣይኮንናን፣ ኤርትራውያን ኢና። ንኢሳያስ ክንኣልዮ ተደሊና ሃማን ከም ኤርትራውያን ኮይንና፣ ምስ ኤርትራውያን ኮይንና ክንኣልዮ ኢና ንብል ኣከሎ ግዛይ በዚሕና። በዚሕና ኣለና። ሕጂ ዋይፋይ ቼንጅ። በቃ ዋይፋይ እንታይ ዝብል? ትግራይ ትዕበት፣ ትግራይ ትስዕር፣ ትግራይ ከይዱ ሪኢኹሞ፣ ቤተሰበይ ርሂበ እዮም፣ በቃ ዓደይ መፅእ ኣለኹ፣ ቤተሰበይ ርሂበ እዮም ኣለኹ፣ ከምኡ ኢሉና። በቃ ንሕና እንታይ ንብል ኣለና ሕጂ? ኣከሎ ግዛይ በቃ ቻው፣ ዋይፋይ ቼንጅ፣ በቃ ራውስ። በቃ ቴምቤን ብሎ ኣለኻ ስኻ ሙሴ፣ እንድዒ ካበይ መፂኡ ዋይፋይ ኣነ ይፈልጥን እየ። I don't know። ኣነ ዝፈልጥ ግን ዓዲ ቀይሕ ከም ዘይኮነ፣ ወዲ ዓዲ ቀይሕ፣ ወዲ ባት ናይ ዓዲ ቀይሕ ኣይኮነን። እሱ ኣነ ዝፈልጥ። ካበይ መፂኡ እንድዒ? I don't know። ቴምቤን ይኸውን፣ ጋምቤላ ይኸውን፣ ቻይና ይኸውን፣ ኣነ ይፈልጥን እየ። ጉዳይ ኣይኮነን። ሕጂ እቲ ንሕና ንብል ዘለና፣ እቶም መንእሰያት ናይ ኣከሎ ግዛይ ቼንጅ፣ በቃ ገብራይ ቬክ ሕማቅ ሰሪሑ፣ ጽቡቅ ኣይሰርሐን፣ ትግራይ ትስዕር፣ ትግራይ ትዕበድ ኢሉ፣ እቲ መን ሽሙ፣ እቲ ዋይፋይ ከምኡ፣ በቃ ቼንጅ። ዋጣ ክፍሎም፣ ዋጣ ናይ ኣከሎ ግዛይ ነይሩ፣ ሕማቅ፣ በቃ ተጋሩ ኢና፣ ገሌና ኢሉ ኣብዚሑ፣ በቃ ካልኦት ዋጣ፣ ካልኦት ደረፍቲ፣ በቃ ካልእ፣ በቃ ንሕና ኒው ጀነሬሽን፣ ኒው ፒፕል። በቃ ሳሆ ኣበይ ኣለዉ? ሳሆ ሕጂ ሃማን ደቂ ባት ናይ ኣከሎ ግዛይ እዮም። በቃ ሕጂ ሳሆ ሃማን ውፁ። በቃ ሳሆ ተዛረቡ። በዓል ኣብራር ኦስማን ኣበይ ኣለዉ? ጠፊኦም። በቃ የለውን፣ ከይዶም። በቃ ኣብቲ ኣከሎ ግዛይ እኮ ትግረ ኣሎ፣ ትግርኛ ኣሎ፣ ሳሆ ኣሎ። ሰለስተ እኮ ዘሎ። ሕጂ ኣከሎ ግዝታይ መን እዮም ተኢልና ንሕና፣ እዚኦም ሰለስተ እዮም። ትግረ፣ ትግርኛ፣ ሳሆ። ሕጂ እዚኦም ሰለስተ እዮም ምርሕነት ናይ ኣከሎ ግዛይ ክወዳደሩ ዘለዎም ሰለስተ እዮም። ሕጂ ሪኢኹሞ ኣብዚ ጀርመን ሓደ ዓቢ መራሒ ናይ ጀርመን ውድብ ናይ SPD ወዲ ሳሆ እዩ። ወዲ ኣከሎ ግዛይ እዩ። ኣነ ኣምፅኤልኩም ነይረ። ሳሆ ብርቱዓት እዮም፣ ርእሲ ኣለዎም። ተረዲኩም? ሕጂ መን እዩ ዝመርሕ? በቃ ክንወዳደር ኣለና። ኣነ ንዓኹም ፕላትፎርም ብማዕረ እየ ዝህበኩም። ተረዲኩም? ዴሞክራሲ ክትመሃር ደሊኹም ኣለኹም፣ ዴሞክራሲ ደሊና ትብሉ ኣለኹም። ሕጂ ምድሕነት ናይ ኣከሎ ግዛይ ተልና ሳሆ ይምልከቶ እዩ፣ ትግረ ይምልከቶ እዩ፣ ንትግርኛ ይምልከቶ እዩ። ጥራሕ ንዋይፋይ ንሱልጣን ኣይኮነን ዝምልከቶም። እዚኦም ክልተ መን መሪፅዎም? ንሕና ኣይመረፅናዮምን። እቶም ደቂ ኣከሎ ግዛይ ኣይንመረፅናዮምን። መን እዩ ኣምፂዎም እዞም ሰባት? ካበይ መፂኦም? ጌታቸው ንባዕሉ እዩ ኣብኡ ኮፍ ኣቢልዎም። ጌታቸው እዩ ንዖም ኣብ ዩቲዩብ ኣብዚ ኩሉ ብገንዘብ ብፋይናንሽል ሓገዝ ገይሩ ብድሕሪት ጌታቸው ዝዘእባብ መራሒ ናይ ትግራይ ቮትካቸው ንሱ እዩ ሓጊዝዎም። እሱ ንባዕሉ ኣብቲ ኣከለ ጉዛይ ውሽጢ ኣትዮም ንዓና ክመርሑና ናትና መራሕቲ ክኾኑ ብገንዘቡ ብኩሉ ዝሓገዞም ጌታቸው እዩ። እቲ ጭብጢ ካበይ ኣለኩም? ክልቲኦም ትግራይ ከይዶም ዋይፋይን እቲ ገብራይ ምስ ጌታቸው ተራኺቦም። ኣቦኦም እዩ እሱ፣ ኣቦኦም እዩ። ተረዲኩም? ናቶም ፋዘር እዩ እሱ፣ እቲ ዓብዪ ኣቦኦም ብድሕሪት ኮይኑ ዝምዕዶም ዝነግሮም፣ ነዚ ህረምዎ፣ እዚ ወዲ መሓመድ ጻዕዳ ይህረምዎ፣ እዚ ሳሆ ይህረምዎ፣ እዚ ትግረ ይህረምዎ እናበለ እሱ እዩ ንዖም ዝነግሮም ዘሎ። ነቶም በለው ከለው ኣብኡ ዘለና ኣብ ኣከለ ጉዛይ ከጥፍኣና ደልዩ ዘሎ ጌታቸው እዩ። ክነግረኩም ሕጂ እቲ ሓቂ እዚኣ እያ። ጌታቸው እዩ ነዞም ሰባት ዝሕግዞም ዘሎ፣ ይምህሮም ዘሎ። ሕጂ ተጠንቀቁ። ኣነ ነግረኩም ኣለኹ። ኣነ ኣብርሃም ከሰተ መሓሪ ኣይከሰርኩን። ኣነ ዕዳ ይብለይ፣ ኣብ ዝኾነ ጸገም ኣይኣተኹን፣ ዝኾነ ወረቐተይ ኣይተበላሸወን። ስለምንታይ? ቀልጢፈ ካብኦም ርሒቀ። ንዓይ ትፈልጡኒ ኢኹም፣ ኣነ ብኣከለ ጉዛይ ይሕበን እየ፣ ይኮርዕ እየ፣ ኩሉ ሻዕ ኣከለ ጉዛይ ሓፍ እብላ ነይረ። ግን እዚኦም ዓንጃላት ክመርሕዋ ምስ ረኣኽዋ፣ ነታ ኣከለ ጉዛይ በቃ ብሽም ኣከለ ጉዛይ እዚኦም ዕቡዳት ክዛረቡ ምስ ረኣኽዎም፣ ትግራይ ትግራይ ይብሉ፣ ሽዑ ሰብ ህረሙ፣ ፖሊስ ህረሙ፣ ገለ ምስ ረኣኹ ኢደይ ስሒበ። በቃ ኢደይ ስሒበ። በቃ ኤርትራ ወይ ሞት ኢለ። በቃ ንሕና ውሕስነትና ናትና ነቶም ደቂ መሓመድ ጻዕዳ ኤርትራ እዩ። በቃ ንሕና ምስ ትግራይ ንሰርሕ ኢና። ስለምንታይ? ኣነ ትግራይ ተኸይደ፣ ኣነ ወዲ በለው ከለው፣ እስኪ ሓቂ ነግረኩም። እሶም እኮ ንዓይ ይፈልጡኒ እዮም። እቲ ንግስነት፣ እቲ ግዝኣት ናይ ኣክሱም ንሕና ኢና ኣፍሪስናዮ። ደቂ በለው ከለው ይፈልጡ እዮም ተጋሩ። ይፈልጡና እዮም። ሕጂ እሶም ተፈሊጦም፣ እዚ ወዲ መሓመድ ጻዕዳ እዩ። እዚ ኣብርሃም ከሰተ መሓሪ። ኣደይ ዓዲ ቀይሕ እያ። ኦኬ፣ ኣደይ ጓል መሓመድ ጻዕዳ ኣይኮነትን። ኣደይ ጓል ሕጸይት እያ። ጓል ጆን እያ። ጆኑ ትበሃል ሰበይቲ ወሊዳቶም። እዚ ኩሉ ወዲ ዓዲ ቀይሕ ይፈልጦም እዩ። ደሓን ሰብ ግን ብኣቦ እዩ ዝኸይድ። ኩሉ ሻዕ ብኣቦ እዩ። መን እዩ ኣቦኡ? ሕጂ ኣቦኡ ወዲ መሓመድ ጻዕዳ እዩ። እዚ ወዲ መሓመድ ጻዕዳ እዩ። ክጠፍእ ኣለዎ እዮም ዝብሉ ተጋሩ። ነዚ ክሳዱ ክንቆርጾ ኣለና። ተጋሩ ንዓይ ኣይገድፉኒ እዮም። ኣብቲ ትግራይ ከም ድላይ ኣነ ንቀሳቐስ ኣይክእልን እየ። ስለምንታይ? ንሕና ኢና ኣጥፊእናዮም። ኣክሱም ንሕና ኣጥፊእናዮ፣ ኣፍሪስናዮ። በቃ ንሕና ኣፍሪስናዮ። ድዋዕዋዕ ኣቢልናዮ እቲ ኣክሱም፣ በቃ ድዋዕዋዕ ኣቢልናዮ። ሕጂ በለው ከለው እቲ ናትና ህዝቢ ክርስትያን ኣለዉ፣ ሙስሊም ኣለዉ፣ ኣብ ትግረ ኣለዉ፣ ኣብ ትግርኛ ኣለዉ፣ ኣብ ሳሆ ኣለዉ፣ ኣብ ሕዳረብ ኣለዉ፣ ኣብ ናራ ኣለዉ፣ ኣብ ቢሌን ኣለዉ፣ ኣብ ኩሉ ኣለዉ። ንፋለጥ ኢና። ተረዲኦም? ንፋለጥ ኢና። ሰራየ ፍርቆም በለው እዮም፣ ፍርቆም። ንዓይ ይፈልጡኒ እዮም እኮ፣ ኣነ ይፈልጦም እየ። ኣነ ዝዛረብ ተኾይነ ይፈልጡኒ እዮም። ንፋለጥ ኢና። ሕጂ ኣነ ነይሩኒ ጉዳያት ሪኢኹምኒ፣ ፕራይቬት ነገራት ነይሩ ዝግበር ገለ ከምዚ ሰሪሕናዮ ኩሉ ስራሕ ኣሎ፣ ምስራሕ ኣሎ። ሕጂ ፖለቲካ ልክዕ ፖለቲካ ኢና ንሰርሕ። ንኣከለ ጉዛይ መጀመርታ ፋሕ ብትን ኣተእትወላ። ኣከለ ጉዛይ ፋሕ ብትን ኣብ ክልተ ትኽመኣላ ኣለካ። ንኣከለ ጉዛይ ናብ ክልተ ክትቆርጻ ኣለካ። ማይ ዓይኒ፣ ዘገነይቲ፣ ደቂ መሓረ። እዚ ንንየው ላዕሊ ዘሎ በቃ እዚኦም ኤርትራ ንኤርትራውያን እዮም ዝብሉ። ኤርትራ ወይ ሞት እዮም ዝብሉ። ጾሮና፣ ሰንዓፈ፣ ዓዲ ቀይሕ ብተጋሩ ተበሊዐን እየን። በቃ እቶም ተጋሩ ኣብኡ እዮም፣ ገዝኦም ኣብኡ እዩ። በቃ ተጋሩ ኣብኡ እዮም ዝነብሩ። ኣብ ቴድረር፣ ኣብ ደቂ መሓመድ ጻዕዳ መሬት ተጋሩ የለውን። ኣይነብሩን እዮም ኣብኡ። ከመይ ገይሮም ጽቡብ ኣብኡ ክነብር ኣይክእሉን እዮም፣ ክዕርፉ ኣይክእሉን እዮም። በቃ ቦታ የብሎምን ኣብኡ። ኣብ ዓዲ ቀይሕ፣ ኣብ ጾሮና ብፍላይ፣ ኣብ ሰንዓፈ ግን ገዝኦም እዩ። ከም ድላዮም ኣብኡ ውዕሉ። በቃ ሕጂ እቲ ፖለቲካ ኣብዚ ዘሎ ኸዓ ናይዚ ብሪጌድ ንሓመዱ በዚኦም ሰባት እዩ ዝምራሕ በቃ። ስለዚ ብሪጌድ ንሓመዱ ናይ ትግራይ ውድብ እዩ። ናይ ኣከለ ጉዛይ ውድብ ኣይኮነን፣ ናይ ኤርትራ ውድብ ኣይኮነን፣ ንዓና ኣይምልከተናን እዩ፣ ጉዳይና ኣይኮነን፣ ናይ ትግራይ እዩ። ተረዲኩም? ናይ ትግራይ እዩ ዝውድብ፣ ንዓና ኣይምልከተናን እዩ፣ ጉዳይና ኣይኮነን። እዚ ኣፈወርቂ ዝዕውር እሱ ንባዕሉ ካብ ዓዲ ዳዕሮ ትበሃል ዓዲ ይመጽእ። ኢንፎርሜሽን ኣትዩኒ፣ ኢንፎርሜሽን መጺኒ። ትግራዋይ እዩ እዚ ኣፈወርቂ ዝዕውር ጠንባር። መበቆሉ ኣባሓጉ ካብ ትግራይ መጺኡ ናብቲ ሰራየ። ክትፈልጡ ከይትኣምንዎ ንዑ። ሕጂ ኣነ ንዓኹም ቀስ ኢለ ከትሕዘኩም እየ። መጀመርታ እታ ኣከለ ጉዛይ ናብ ክልተ ክትመኣል ኣለካ። ምዝልካ ጣዕ ትቆርጻ። ኣባ ትምር ከመይ ይሰርሕ ከርእየኩም እየ ንዓኹም። እዚ ኢደይ ስኢሉ ኾኖም ዝዓቢ ከምዚ ኢልካ ትቆርጻ ንኣከለ ጉዛይ። ማይ ዓይኒ፣ ደቂ ኣምሓረ ዘገነይቲ እዚ ንንየው ኤርትራ እዩ። እቲ ንታሕቲ ዘሎ ተጋሩ ተበሊዑ ኣሎ። ሕጂ እሱ ክዕረ ኣለዎ እቲ ቦታ። ተረዲኩም? እቲ ታሕቲ ዘሎ መሬት ክዕረ ኣለዎ። ሰንዓፈ፣ ጾሮና፣ ዓዲ ቀይሕ ክጸሪ ኣለዎ። ሕጂ ነዚ ክተጽርዮ ንመን ኢኻ ትስሕቦ? ነቲኦም ኩሎም በለው ከለዉ ኣብ ኤርትራ ዘለዉ፣ ካብ በን ዓሚር ጀሚርካ፣ ካብ ካሳላ ዘለዉ በን ዓሚር ጻውዒት ትገብር። በቃ ሽዑ እሶም ክመጹ እዮም። ንሕና 3 ሚልዮን ኢና። እቶም በለው ከለዎም ጥራሕ ኣብ ኤርትራ 3 ሚልዮን ህዝቢ ኢና። ነዚኦም ሒዝካዮም ናዘን ሰለስተ ዓዲ ትኣቱ። ኩሉ ተጽርዮ ትዕርዮ። በቃ ኩሉ ዝስጎግ ይስጎግ፣ ዝተርፍ ይተርፍ። በቃ እዚኦም ወላ ሓንቲ ዕንጨይቲ እምኒ እዮም ዝሕዙ። ንሕና ካላሽን ሒዝና ኢና ንመጽእ። ሴፍ ናይ ኣሳውርታ፣ ከምዚ ሴፍ ናይ ኣሳውርታ ምስ ኢና ንሰርሕ፣ ኦፐሬሽን ንገብር። ተረዲኩም? ዓዲ ቀይሕ ነጽርያ፣ ሰንዓፈ ነጽርያ። ተረዲኩም? ጾሮና ንኩስትራ። በቃ እዘን ሰለስተ ንዞባ ምስ ተዓረያ ኣኮሎግዛይ ተዓርያ ኣላ። በቃ ቀላል እዚኣ እታ መገዲ። በቃ ንዓይ ተረድኡኒ ብሕማምኩም ማለተይ፣ ግን ኩሉ ሻዕ ኣኮሎግዛይ ክትጽረፍ፣ ደቂ ኣኮሎግዛይ ክእሰሩ፣ ደቂ ኣኮሎግዛይ ብዕዳ ክኣትዉ፣ ንዓና ህበይ ክብሉና፣ ዓያሹ ክብሉና፣ በቃ በዚሑና፣ ኣብዚ በጺሑና ኣሎ። በቃ ንሕና ብዙሕ ደም ነቢዕና። በቃ ብሰንኪ ገብራይ፣ ኩሉ ብሰንኪ እዚ ገብራይ። ገብራይ ጅቡኡ ክመልእ ኣብ ዩቲዩብ ይሕሱ፣ ይታልል፣ ትግራይ ስዕር ይብል፣ ገለ ይብል፣ ብሽም ዓዲ ቀይሕ፣ ብሽም ኣኮሎግዛይ። ኣይ ናትናን፣ ናትና ኣይኮነን እሱ። ንሕና ምስ መሓሪ ኢና በቃ። ኩላትና ምስ መሓሪ ንውግን፣ ንመሓሪ ንሕግዞ። መሓሪ ኣሜሪካ ኣሎ፣ ምስኡ ኣሎ፣ ከጥፍኦ እዩ ንዑ። በቃ መሓሪ ስፖርት ንገብሮ፣ ንመሓሪ ሃማን ገንዘብ ንሰደሉ። በቃ እሶም ገንዘብ ካብ ኩሉ ኣብ ተጋሩ ሚልዮን እዮም ዝቅበሉ። ክነግረኩም፣ ገብራይ ዋይፋይ ከመይ ትሓስቡ ንስኹም? ብነፋሪት ናብ ኩሉ ይጓዓዙ። ከመይ እዩ እዚ? ሓደ እቲ ጓሳ ናይ ኣኮሎግዛይ ፕያቲና ሓጸበ፣ ኣብ ኣማዞን ባኮ እናተሸከመ እቲ ገንዘብ ዝመጾ ንዖም እዩ ዝህቦም። ብካሽ ይህብዎም። ስቱፒድ ስለ ዝኾኑ፣ ትምህርቲ ስለ ዘይብሎም። ካልኣይ ኣብቲ ዩቲዩብ ኣፎም ከፊቶም ላህመም እናበሉ ንዖም ይሰምዕዎም። ኮፍ ኢሎም በቃ ድሕሪ ስራሕ ደኺሞም ኣለዉ። በቃ ኣገዳሲ ነገራት ኣለዎም። እቲ ገዝኦም ኮፍ ኢሎም በቃ ኣፎም ከፊቶም ሃመማ ሃማ ንህቢ ኣፎም ኣትዩ ይርድኦምን እኮ። ኣፎም ከፊቶም በቃ ሃምበርገር እናበልዑ ኣብዚ ኤውሮፓ፣ ኣብ ኣሜሪካ ቺፕስ እናበልዑ፣ ሃምበርገር እናበልዑ፣ ፒሳ እናበልዑ ገብራይ ይሰምዕዎ። እሱ ሃ እንታይ ይገብር? በቃ ንዝኾነ ኤርትራ ዝብል ሰለሰነ ግርማይ ይጸርፎ፣ ነዚ ፍጹም በራሂ ይጸርፎ፣ ንዝኾነ በቃ ኤርትራ ዝብል ይጸርፎ። በቃ ዝኾነ ኤርትራ ዝብል ኤርትራያኒዝም፣ ንሕና ኤርትራውያን ኢና፣ ባህቲ ሓጎስ ኤርትራዊ እዩ፣ ኩሉ በቃ ኣኮሎግዛይ ኤርትራ እዩ ዝብል ክርሸን ኣለዎ፣ በቃ ክጠፍእ ኣለዎ። ሕጂ ከመይ ገይሩ ይሰርሖ? ኣቡኡ ከምዚ፣ ኣዲኡ ከምዚ እያ፣ ሓዉ ከምዚ፣ ሓፍቱ ከምዚ እያ እናበለ በቃ ኣብኡ ይውዕል። እሶም ኣፎም ከፊቶም በቃ ገብራይ ይብሉ። እዚ በቃ ኣኮሎግዛይ ከምዚ መወዳእታ ሰዓት በጺሑ ኣሎ። በቃ እዚ እዩ። ዝኾነ ኩናማ ሃማን ይምልከቶ እዩ እዚ ጉዳይ። ኩናማ ኣብዚ መጺኹም ዘለኹም ኩናማ ሃማን ክትዛረቡ ኣለኩም። ኣኮሎግዛይ ክትጸሪ ኣለዋ በቃ። ዝኾነ ናራ ኩናማ ዝኾነ በቃ ሰብ መጽ ኣለዎ ሕጂ እታ ኣኮሎግዛይ ክትጸሪ ኣለዋ በቃ። ንሕና ጽሬት ናይ ኣኮሎግዛይ ሕጂ እሳ ዝለዓለ ቶፒክ በቃ ንዝኾነ ኤርትራዊ ኣኮሎግዛይ must be cleaned። ሪፍሬሽ ክንገብራ ኣለና። ኣኮሎግዛይ ክትዕረ ኣለዋ በቃ፣ ክትጸሪ ኣለዋ በቃ፣ ክትዕረ ኣለዋ በቃ። እሱ ሕጂ ስራሕ ናይ ዝኾነ ኤርትራዊ ሃገራዊ። ንሕና ኣነ ዓሌታዊ ኮንኩን ብዙሕ ኣኮሎግዛይ ይብል ኣለኹ፣ ግን ኣነ ኤርትራዊ ሃገራዊ እየ። ሙሉእ ኤርትራ እየ ዝሓስብ። ተረዲኩም? ንዓይ ሃማን ቤተሰበይ መብዛሕትኦም ናተይ ዓሌት ናተይ ትውልዲ ኣብ ካልእ ቦታ እዩ ዘሎ። ኣብ ባጽዕ፣ ሕርጎጎ፣ ኣብ ቤት ማሃ ይፈልጥ እየ እኮ። ግን እንተ